ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወፃእን ኮይንኩም ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሓሙስ 11 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታት ዜና ክፍልም። ፖሊስ ኤርትራ ዓመታዊ ገምጋም ስራሕ ኣካይዱ። ሓረስቶት ዞባ ማእከል ኣብ ኩብራ ተዘራእቲ ከተኩሩ ሚኒስተር ሕርሻ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ማይን ሓመድን ንምዕቃብ ሰፊሕ ንጥፈታት ይካየድ ኣሎ። ብስዑድ ዓረብ ዝምራሕ ልፍንቲ ብምልሻታት ሑቲየን ክካየድ ንዝተወጠነ ሽበራዊ መጥቃዕቲ ከም ዘፍሸለ ኣፍሊጡ። ቻይናን ካምቦድያን ዝምድነአን ንምድንፋዕ ዘኽእሉ ስምምዓት ከቲመን። ፕሬዚደንት ኣሜሪካ ሃገሩ ናብ ስምምዕ ፓሪስ ክትምለስ ከም እትኽእል ኣሚቱ። ፖሊስ ኤርትራ ኣብ ዝሓለፈ ዓመት ንዘካየዶ ስርሓት ንምግምጋም ኣብ ዘካየዶ ኣኼባ ምስ ህዝቢ ዝተኻየደ ሰፋሕቲ ርክባት ኣብ ምክልኻል ገበናትን በደላትን ልዑል ኣስተዋጽኦ ከም ዝነበሮ ገሊጹ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ፖሊስ ኤርትራ ኣብ 2017 ንዘካየዶም ስራሓት ንምግምጋም ዝዓለመ ኣኼባ ብ9ን 10ን ጥሪ ኣካይዱ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ምክልኻልን ምርመራን ገበን፣ ምሕደራን ኣገልግሎታትን፣ ቁጽጽርን ኣገልግሎት ሕግን፣ ውጥንን መጽናዕትን፣ ጎስጓሳዊ ንጥፈታትን ዜናዊ ስራሓትን ዝተሰላሰሉ መደባት ዝምልከት ጸብጻብ ኣቕሪቦም። ኣብቲ ጸብጻብ ኣብ ውሽጢ 12 ኣዋርሕ ኣስታት 14,000 ጥርዓናት ገበናትን በደላትን ከም ዝተመዝገቡ፣ ምስ ናይ 2016 ክነጻጸር እንከሎ ድማ ብ13% ከም ዝነከየ ተገሊጹ። ንትራፊካዊ ኣገልግሎት ብዝምልከት ኣብ ዝቐረቡ ጸብጻባት ድማ ኣብ ልዕሊ ሕጊ ዝጠሓሳ ልዕሊ 120,000 ተሽከርከርቲ ክሲ ከም ዝቐረበን ናይ ልዕሊ 22 ሚልዮን ናቕፋ መቕጻዕቲ ከም ዝተበየነን እውን በሪሁ። ብዘይካዚ ኣብ ከተማታት 3,400፣ ካብ ከተማ ወጻኢ ድማ 1,200 ሓደጋታት ከጋጥም እንከሎ፣ ከም ሳዕቤኑ ኣብ 141 ሰባት ናይ ሞት ሓደጋ ክበጽሕ እንከሎ፣ ልዕሊ 1,844 ኣካላዊ ጉድኣት ከም ዝወረዶም፣ ኣብ ልዕሊ ንብረት ዝወረደ ዕንወት ድማ ልዕሊ 71 ሚልዮን ናቕፋ ከም ዘጋጠመ እቲ ጸብጻብ ኣነጺሩ። ኣብ ምምዕባል ዓቕሚ ሰብ ንዝተገብረ ወፍሪ ብዝምልከት 243 ኣባላት ብምሕደራ፣ መርመራ ገበን፣ መሓዝ መዝገብ፣ ስነዳ፣ ትራፊክ፣ ምክልኻል ብኮምፒውተር ዝፍጸሙ ገበናት፣ ከምኡ እውን ምርግጋጽ ብቕዓት ስራሕ ዘተኮረ ስልጠና ከም ዝተዋህበ፣ ብተወሳኺ እውን ብደረጃ ኢንተርፖል ካብ ሃገር ወጻኢ ኣብ ዝተኻየዱ ኣኼባታትን ሓጸርቲ ስልጠናታትን ዝተሳተፉ ኣባላት ከም ዘለዉ ተሓቢሩ። ምስ ህዝቢ ዝተኻየደ ሰፋሕቲ ርክባት ኣብ ምክልኻል ገበናትን በደላትን ልዑል ኣስተዋጽኦ እዩ ነይርዎ ዝበለ እቲ ጸብጻብ፣ 2,530 ዜጋታት ወዲቑ ንዝረኸብዎ ብጠቕላላ 3.5 ሚልዮን ናቕፋ ዝግመት ጥረ ገንዘብን ንብረትን ናብ ፖሊስ ምርካቦም መርኣያ ጭዋ ባህሊ ህዝቢ ኤርትራ ምዃኑ ብምጥቃስ፣ ፍርቂ ካብዚ ናብ ዋንኡ ከም ዝተመልሰ፣ ዝተረፈ ድማ ኣብ መስርሕ ከም ዘሎ ኣነጺሩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ ኣብ ዓውዶም ጸብለልታ ንዘርኣዩ ሰለስተ ኣብነታውያን ኣባላት ሽልማት ሂቦም። ሓረስቶት ዞባ ማእከል ንዘለዎም ጽበት መሬት ኣብ ግምት ብምእታው ኣብ ኩብራት ዘራእቲ ከተኩሩ ሚኒስተር ሕርሻ ኣቶ ኣረፋይነ በርሀ ብ10 ጥሪ ኣብ ዝተኻየደ ዓውደ ዘተ ጸዊዑ። ምርግጋጽ ውሕስነት ጸባ፣ ቀረብ ስጋ፣ ኣሕምልትን ፍረታትን እውን ካብቲ ብቐዳምነት ክጥምትዎ ዘለዎም ምዃኑ ዘዘኻኸረ ሚኒስተር ኣረፋይነ፣ ውሕስነት ምዕቃብን ምድንፋዕን ባህርያዊ ሃብቲ ብዝለዓለ ክስርሓሉ ተሓሳሲቡ። ኣብ ዝሓለፈ ዓመት ውሕስነት መግብን ማይን ንሰብን እንስሳታትን ንምርግጋጽ፣ ከምኡውን ካብ ያታዊ ናብ ዘመናዊ ሕርሻ ንምስግጋር ሓያል ስራሕ ከም ዝተዓመ ዝሓበረ ዋና ዳይሬክተር ክፍሊ ሕርሻን መሬትን ናይቲ ዞባ ኣቶ የማነ ኣባይ ብወገኑ፣ ማይን ሓመድን ኣብ ምዕቃብ ብህዝቢ ዝሰላሰሉ ዘለዉ ንጥፈታት ኣብ ዕቤት ሕርሻዊ ምህርቲ ዓቢ ተራ ይጻወቱ ከም ዘለዉ ኣብሪሁ። ብደረጃ ዞባ ልዕሊ 70 ሚልዮን ሜተር ኪዩብ ማይ ክሕዛ ዝኽእላ 126 ዲጋታትን ብርክት ዝበላ ራህያታትን ከም ዘለዋ፣ ኣብ ትሕቲአን ድማ ልዕሊ 1,525 ሄክታር ኣሕምልቲ፣ ኣስታት 148 ሄክታር ድማ ፍረታት ለሚዑ ኣብ ምምላእ ቀረብ ዕዳጋታት ናቱ ኣስተዋጽኦ ይገብር ከም ዘሎ ኣብ ዝቐረበ ጸብጻብ ተሓቢሩ። ብዘይካዚ ምህርቲ ጸባ ንምዕባይ ዕዉት ፈተነ መስርሕ ምድቓል ከም ዝተኻየደን ንሓረስቶት ናይ ጸባ ከብቲ ከም ዝተዓደላን መፍረ ንህብን ደርሁን ንምስሳን መግቢ እንስሳ ንምውሓስን ከኣ ዘተባብዕ ንጥፈታት ከም ዝተሰላሰለ በሪሁ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ መዛዘሚ ቃል፣ ክለምዕ ዝኽእል መሬት ዞባ ብንጹር ክፍለጥ፣ ብሞያውያን ዝወሃብ ምኽሪ ብግቡእ ክስርሓሉ፣ ብድበት ናይ ዝመልኣ ዲጋታት ጽጹይ መጽናዕቲ ክቐርብ፣ ሓረስቶት ኣብ ግራውቶም ቀጻሊ ኮለላ እናገበሩ ካብ ባልዓትን ሕማማትን ክከላኸሉ፣ ከምኡውን ምብራስ ኣግራብ ንምግታእ ምትእትታው መጎጎ ኣድሓነት ብዝሰፍሐ ክቕጽል ኣዘኻኺሮም። ማይን ሓመድን ብምዕቃብ እቶታውነት ሕርሻ ንምኽዕባት ኣብ ኩሉ ከባቢታት ሃገር ሰፊሕ ንጥፈታት እዩ ዝሰላሰል ዘሎ። ኣብ ዞባ ሰሜናዊ ቀይሕ ባሕሪ ዝዕመም ዘሎ ህዝባዊ ወፈራታት ድማ ኣካል ናቱ እዩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ከባቢታት ዞባ ሰሜናዊ ቀይሕ ባሕሪ ማይን ሓመድን ብምዕቃብ እቶታውነት ሕርሻ ክብ ንምባል ህዝባዊ ወፈራታት ይካየድ ከም ዘሎ ክፍሊ ሕርሻን መሬትን ሓቢሩ። ኣብቲ ክፍሊ ሓላፊ ጨንፈር ምዕቃብ ማይ፣ ሓመድን ልምዓት መስኖን መንእሰይ ሕሩይ ዮሃንስ ንኤሪና ኣብ ዝሃቦ ሓበሬታ፣ ምዕቃብ ማይን ሓመድን መሰረታዊ ረቋሒ ንሕርሻዊ ልምዓትን ርግኣት ከባብን ምዃኑ ጠቒሱ፣ ንተራ ህዝቢ ብሓፈሻ፣ ተሳታፍነት ደቂ ኣንስትዮ ድማ ብፍላይ ኣብቶም ዝሰላሰሉ ዘለዉ ስርሓት ሞጊሱ። ዛጊት ኣብ ንኡስ ዞባታት ናቕፋ፣ ኣፍዓበትን ጊንዳዕን ማይ ኩዖታት ንምፍዋስ 441 ኪሎ ሜተር ቅናታዊ ዛላታትን ልዕሊ 24,000 ሜትር ኪዩብ ከትርታትን ከም እተሰርሐ ዝሓበረ መንእሰይ ሕሩይ፣ ኣብ ንኡስ ዞባ ኣፍዓበት ምምሕዳራት ከባቢ ፈልከትን ቅላመትን ዝተኻየደ ምስራሕን ምጽጋንን ራህያታት ኣካል ናቱ ከም ዝኾነ ኣብሪሁ። ኣብ ንኡስ ዞባ ናቕፋ ምምሕዳራት ከባቢ እንድላል፣ ማሬት፣ ባቕላን ላባን ኣቐዲመን ዝተሃንጻ ራህያታት ውጽኢተን መመሊሱ እናጎልሐ ብምምጽኡ፣ ህዝቢ ብግቡእ ተወዲቡ ነቲ ማይን ሓመድን ናይ ምዕቃብ ስርሓት ብዝለዓለ ይደፍኣሉ ከም ዘሎ ኣረዲኡ። ጎኒ ጎኒ እዚ ብህዝቢ ዝካየድ ዘሎ ዕማም ኣብ ሕርሻታት ሽዕብ፣ ጋድም ሓሊብ፣ ፎሮ፣ ዙላ፣ ኣፍታ፣ እምበረምን ደጎልን ብደገፍ መንግስቲ 14,660 ኪሎ ሜተር ዓግማት ከም እተሰርሐን ልዕሊ 19 ኪሎ ሜተር ዓግማት ድማ ብሓገዝ ማሽነሪ ከም እተጸገነ እቲ ሓበሬታ ኣነጺሩ። ኣብ ንኡስ ዞባ ፎሮ ንምዕባለ ደቂ ኣንስትዮ ዝሃሲ ድሑር ልምድታት ንኽውገድ ክካየድ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ስለ ዘሎ፣ ውሁድ ጻዕርታት ክቕጽል መዘኻኸሪ ቀሪቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓሊ ጃብር ምስ ነበርቲ ኣብ ዝገበሮ ርክብ፣ ብዝተኻየደ ሓያል ጎስጓስ ርድኢትን ንቕሓትን ሕብረተሰብ እናተለወጠ ይመጽእ ምህላዉ ብምሕባር፣ ንዝበለጸ ውጽኢት ኣብ ርሑቕ ከባቢታት ተመሳሳሊ ንጥፈታት ክካየድ ከም ዘድሊ ገሊጹ። ተሳተፍቲ ብወገኖም፣ ዝውጠን መደባት ንምዕዋት ድልውነቶም ብምርግጋጽ፣ ብኹልንትነአን ብቑዓትን ተወዳደርትን ደቂ ኣንስትዮ ንምፍራይ ኩሉ ዜጋ እጃሙ ከበርክት ተላብዮም። ነበርቲ ንኡስ ዞባ ሓመልማሎ ካብ 2008 ብዘካየድዎ ዘለዉ ዘመተ ጽሬት ኣከባቢ፣ ኣብ ጥዕና ደቆምን ከባቢኦምን ዝምስገን ውጽኢት ከም ዝረኸብሉ ገሊጾም። ንሳቶም ኣብ ዝሃብዎ ርእይቶ፣ ሳላ ዝተጠርነፉ መሰረታዊ ማሕበራዊ ኣገልግሎታት ከም ዝተዋደደሎም ብምጥቃስ፣ ብዝወስድዎ ዘለዉ ተበግሶታት ምዕቃብ ጽሬት ኣከባቢ ድማ ተርእዮ ሕማማት ኣዝዩ ከም ዝነከየ ገሊጾም። ከም ውጽኢት ናይቲ ኣብ ዝሓለፈ 10 ዓመታት ዘሰላሰልዎ ወፈራታት፣ ካብ 23 ዓድታት ኣብተን 20 ዓይኒ ምድሪ ከም ዝተኣታተወለን፣ እዚ ድማ 87 ሚእታዊት ከም ዝሽፍን ተፈሊጡ። ጨንፈር ሚኒስትሪ ጥዕና ምስ ዝምልከቶም ኣካላት ብምዃን፣ ኣብ ምምሕዳራት ከባቢ ዓድታት ዝሮን፣ ኣጀርበብ፣ ዓዲ ሳንቃ፣ ድገምራድን ደንገር ጀባን ኣብ ዝገበሮ ኮለላ ናይ ባህሪ ለውጢ ክግንዘብ ከም ዝኸኣለ ሓቢሩ። ምስ ነበርቲ ኣብ ዝተገብረ ርክብ፣ ሓላፊት ማእከል ጥዕና እቲ ንኡስ ዞባ ሲስተር ለተሃንስ መንግስተኣብ፣ ተሃኒጹ ዘሎ ዓይኒ ምድሪ ብጽፈትን ክንክንን ክተሓዝ ብምዝኽኻር፣ ኣብ ባይታ ዝተጨበጠ መኽሰባት ንኽዕቀብ ወፈራታት ጽሬት ብሰፊሑ ክስርሓሉ መኺራ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ኣከባቢያዊ ጽሬት ኣቶ ብርሃነ ገብረኪዳን ብወገኑ፣ ኣብ ንኡስ ዞባ ሓመልማሎ ዝሰላሰል ዘሎ ኮም ዝመርሖ ንጥፈታት ኣከባቢያዊ ጽሬት ውጽኢታዊ ኮይኑ ከም ዘሎ ብምሕባር፣ ምዕቃቡ ሓላፍነት መላእ ሕብረተሰብ ምዃኑ ኣገንዚቡ። ኣብ ትሽዓተ ንኡሳን ዞባታት ዓንሰባ ካብ 301 ዓድታት 224 ዓይኒ ምድሪ ከም ዝተኣታተወ ጸብጻብ ኣሃዱ ኣከባቢያዊ ጽሬት ሚኒስትሪ ጥዕና ጨንፈር ዞባ ዓንሰባ ይሕብር። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ብኽብሪ ዕድም። ኣንጻር ሽበራ ዝቐንዐ ብስዑዲ ዓረብ ዝምራሕ ልፍንቲ ምልሻታት ሑትየን ናይ የመን ብ6 ጥሪ ከካይድዎ ንዝፈተኑ ሽበራዊ መጥቃዕቲ ከም ዘፍሸለ ብ11 ጥሪ ብዘውፅኦ መግለጺ ኣፍሊጡ። እቲ ዝፈሸለ ሽበራዊ መጥቃዕቲ ኣብ ገማግም ቀይሕ ባሕሪ ተደኪኑ ኣብ ዝርከብ ወደብ ሑደይዳ ተዓሺጋ ንዝነበረት ነዳዲ ዝፀዓነት መርከብ ስዑድያ ዝዓለመ ምንባሩ ኣፈኛ ልፍንቲ ገሊጹ። እቲ ሽበራዊ መጥቃዕቲ ነታዊ ዝፀዓነት ፈጣን ጃልባ ምስታ መርከብ ብምግጫው ክካየድ ተወጢኑ ምንባሩ እቲ ኣፈኛ ወሲኹ ሓቢሩ። ቻይናን ካምቦድያን ዝምድነአን ንምድንፋዕ ዘኽእሉ ሓያሎ ስምምዓት ከቲመን። ቀዳሞት ሚኒስትራት ክልቲአን ሃገራት ብ11 ጥሪ ኣብ ካምቦድያ ኣብ ዝተራኸብሉ ኣብ ቁጠባዊ ምትሕግጋዝ ዘተኮረ 19 ስምምዓት ከም ዝኸተሙ ተቓሊሑ። ቻይና ቁጠባ ካምቦድያ ንምብርባር ቁጠባዊ ደገፍ ክትህብ፣ ኣብ ህንጸት መዕርፎ ነፈርትን መስመራት መጓዓዝያን ድማ ገዚፍ ወፍሪ ክትገብር ኣብቲ ኣጋጣሚ ኣብ ምርድዳእ ተበጺሑ። ቁጠባዊ ደገፍ ሃገራት ምዕራብ ንምቁራጽ ትጽዕር ከም ዘላ ትገልጽ ካምቦድያ፣ ምስ ቻይና ዘለዋ ዲፕሎማስያዊ ቁጠባውን ዝምድና ንምምዕባል ብዕቱብ ከም ትሰርሕ ገሊጻ ኣላ። ቻይና ብደረጃ ዓለም ንካምቦድያ ዝዓበየ ናይ ረድኤት ሓገዝ ከም ትገብር እዩ ዝሕበር። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ናብቲ ንምምካት ክሊማዊ ለውጢ ዝምልከት ስምምዕ ፓሪስ ክትምለስ ከም እትኽእል ኣሚቱ። ምምሕዳር ፕሬዚደንት ትራምፕ እቲ ስምምዕ ምስ ማሕበረ ቁጠባዊ ኩነታት ህዝቡ ከም ዘይሳነ ብምጥቃስ ኣብ ዝሓለፈ ዓመት ክስሕብ ከም ዝወሰነ ይፍለጥ። ይኹን እምበር ፕሬዚደንት ትራምፕ ኣሜሪካ ንህዝባ ብኣሉታ ብዘይጸሉ መንገዲ ነቲ ስምምዕ ዳግም ክትጽምበሮ ጸገም ከም ዘይብላ ብ10 ጥሪ ኣብ ዝሃቦ መግለጺ ኣረዲኡ። ኣሜሪካ ሙሉእ ብሙሉእ ካብቲ ስምምዕ እንተስሒባ ትግባረቲ ኣብ 2015 ዝተበጽሐ ስምምዕ ብኣሉታ ክጽሎ ከም ዝኽእል እዩ ክግለጽ ጸኒሑ። እቲ ሓያሎ ሃገራት ዝኸተማሉ ኣህጉራዊ ስምምዕ ዓለማዊ ሙቀት እንተወሓደ ብ2 ዲግሪ ሴንቲግሬድ ንምጉዳል ዝዓለመ እዩ። ቀዳምነት ንኣሜሪካ ዝብል መርሓ ጎደና ከም ዝኽተል ዝገልጽ ምምሕዳር ፕሬዚደንት ትራምፕ ኣቐዲሙ ካብ ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ክስሕብ ከም ዝወሰነ ጸብጻባት የመልክቱ። ኣብ ሪፓብሊክ ደቡብ ኣፍሪቃ ብዘጋጠመ ሓደጋ ምግጫው ባቡር ምድሪ ልዕሊ 200 ሰባት ከም ዝቆሰሉ ብ11 ጥሪ ተቓሊሑ። እተን ካብ ከተማ ጆሃንስበርግ 20 ኪሎ ሜትር ርሒቑ ኣብ ዝርከብ ከባቢታት ዝተጋጨዋ ባቡራት ምድሪ ሓደ መስመር ዝጥቀማ ክኾና እንከለዋ፣ ሓንቲ ካብኣተን ተሳፈርቲ ከተውርድ ደው ኢላ ምንባራ ጸብጻባት ገሊጾም። ጠንቂ እቲ ሓደጋ ኣብ ምምርማር ከም ዝርከቡ ሰብ መዚ እታ ሃገር ኣነጺሮም። እዚ ሓደጋ እዚ ሓደ ሰሙን ድሕሪ እቲ ኣብ መንጎ ባቡር ምድርን ዓባይ ናይ ጽዕነት መኪናን ዘጋጠመን ህይወት 19 ሰባት ዝቐዘፈን ሓደጋ ግጭት ይስዕብ ከም ዘሎ ይፍለጥ። ብ11 ጥሪ ኣብ ርእሰ ከተማ ፓሪስ ፈረንሳ ኣብ ዝርከብ ካብ ዝዓበዩ ሆቴላት ብዝተኻየደ ዝምታ ልዕሊ 5 ሚልዮን ዶላር ዝግመት ክቡር ስልማት ተሰሪቑ። እቲ ብሪትዝ ኣብ ዝጽዋዕ ካብ ህቡባትን ሆቴላት ከተማ ፓሪስ ዝተፈጸመ ዝምታ ብሓሙሽተ ብረት ብዝዓጠቑ ገበነኛታት ከም ዝተኻየደ ዝሓበሩ ሰብ መዚ ጸጥታ ንሰለስተ ካብቶም ገበነኛታት ከም ዝሓዙ ኣፍሊጦም። ፖሊስ ፈረንሳ ነቶም ዝተረፉ ክልተ ንምሓዝ ኣብ ሰፊሕ ክፋል ከተማ ፓሪስ ናይ ሃድን ስርሓት የካይዱ ከም ዘለዉ ኣፍሊጦም። ሆቴል ሪትዝ ናይ ክቡር ስልማት መሸጣ ጨረታታትን ምርኢታትን ዝካየደሉ ብምዃኑ ብገበነኛታት ተጠማቲ ከም ዝገብሮ ይግለጽ። ኣብ ፈረንሳ ሚልዮናት ዶላራት ዘውፅእ ክቡር ስልማታት ዝርከበሉ ቦታታት ብሰረቕቲ ክዝመት እዚ ናይ ፈለማ ተርእዮ ከም ዘይኮነ ይሕበር። ካብ ፈረንሳ ከይወፃና ፈረንሳዊ ሽማግለ ክሳብ ወዲ 106 ዓመት ዕድሚኡ ብሽክለታ ክዝውር ምኽኣሉ ኣቓልቦ ማዕከናት ዜና ስሒቦ። እዚ ሮበርት መርሻንድ ዝተባህለ ናይ ዕድመ በዓል ጸጋን ስፖርተኛን ካብ ኮረሻ ብሽክለታ ከይወረደ ዝነውሐ ዕድመ ዝገበረ ተቐዳዳማይ ተባሂሉ ክብረ ወሰን ክሕዝ ከም ዝኽእል እዩ ዝግለጽ ዘሎ። ገና ወዲ 14 ዓመት እንከሎ ብሽክለታ ምዝዋር ዝኸኣለን ወዲ 67 ዓመት ምስ ኮነ ክቀዳደም ዝጀመረን ሚስተር መርሻንድ ብ10 ጥሪ 2018 ምዝዋር ብሽክለታ ከም ዘቋረጸ ብወግዒ ሓቢሩ ኣሎ። ኣብ 1911 ኣብ ሰሜናዊ ሸነኽ ፈረንሳ ዝተወልደን ልዑል ፍቕሪ ብሽክለታ ዘለዎን ሮበርት መርሻንድ መበል 100 ዓመት ዕድሚኡ ኣብ ዝጸንበለሉ እዋን ኣብ ክሊ ዕድሚኡ ካብ ዝርከቡ ተቐዳደምቲ ዝቐልጠፈ ተባሂሉ ክብረ ወሰን ከም ዝሰበረ ጸብጻባት ይጠቕሱ። On met 9 mois pour arriver au monde. Et puis on met 30 secondes pour ሓፈሻዊ ዜና ኣብ ዝተፈጺሙሎ ስለምክትታልኩም ኣዚና ነመስግን። ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ብኽብሪ ንዕድም። ዓመታዊ ካብ ውድድራት ሃገራዊ ፌደሬሽን ኣትሌቲክስ ኤርትራ ሓደ ዝኾነ ሃገራዊ ውድድር ጉያ መሮር ዝመጽእ ሰንበት 14 ጥሪ ኣብ ንኡስ ዞባ መንደፈራ ከባቢ ዓዲ ወግሪ ዓዲ ሓረ ክካየድ ምዃኑ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ኣፍሊጡ። ኣብዚ ኣትለታት ኩለን ዞባታትን ሚኒስትሪ ምክልኻልን ክሳተፎ ትጽቢት ዝግበረሉ ውድድር መደብ ትሕቲ 20 ዓመትን ልዕሊ ዕድመን ደቂ ኣንስትዮ ኣትለታት ናይ 6ን 10ን ኪሎ ሜተር ከምኡውን ልዕሊ 20 ዓመትን ልዕሊ ዕድመ ደቂ ተባዕትዮን ናይ 8ን 10ን ኪሎ ሜተር ውድድር ከካይዱ እዮም። ብዘይካዚ ኣብ ተረፋድ ናይ 8 ኪሎ ሜተር ሕውስዋስ ውድድር ምቅባል በትሪ ማለት ሚክስድ ሪለይ እውን ክካየድ መደብ ተሰሪዑ ኣሎ። ዝሓለፈ ዓመት ኣብ ዓዲ ኣቤቶ ማለት ዞባ ማእከል ኣብ ዝተኻየደ ተመሳሳሊ ዓመታዊ ውድድር 2017 ኣብ ውድድር ትሕቲ 20 ዓመት ካብ ደቂ ኣንስትዮ ኣትለት ኪዳነ ተሾመ ካብ ማእከል፣ ካብ ደቂ ተባዕትዮ ኣትለት ፊልሞን ዓንደ ካብ ደቡብ ዕዉታት ነይሮም። ኣብ ናይ ዓበይቲ ናይ 10 ኪሎ ሜተር ውድድራት ድማ ካብ ደቂ ኣንስትዮ ኣትለት ናዝሬት ወልዱ፣ ካብ ደቂ ተባዕትዮ ድማ ኦሎምፒካዊ ኣትለት ኣሮን ክፍለ ንመወዳድርቶም ጸብለል ብምባል ንዓወት ክበቕዑ እንከለዉ፣ ብድምር ናይ ጋንታ ውጽኢት ድማ ኣትለታት ዞባ ደቡብ ኣብ ሰለስተ ደረጃታት ስሉሳዊ ዓወት ብምምዝጋብ ተሸለምቲ ሰለስተ ዋንጫ ምዃኖም ዝዝከር እዩ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።